بسم آبن والدن منفس قدسن حد أملاخ آمين أمان بأمان فقرات حواتين حتين جابر آب أبونا جابر والد تسفانا جابر منفس قدس قداسينا سلزغونا نمسقنو عبي بعال لنا لومي بعال ناي قدس بيتروسن قدس باولوسن بيتروس باولوس عبي بعال عنود ناي بيت خريستيان بروح بعال بيتروس باولوس يغبر لنا قداماي نباب كاب غبر حوارات كاب معرف 10 كلته كاب فقدي حادي برتوع سدت قبل علي بيت خريستيان بتو وانتي نغوس هيرودوس نغليوم ناي بيت خريستيان سبات كساددوم جمره نياقوب حوي يوحنس كاب سيفي قتلو ازي نايهود باه كم زبولوم اسرائيل دما اسعيبو ني بيتروس حازو شعوقنا بعال قيچا نبره مس حازو خانا بيت ما اسرتي اتو دحر فاسيكا ناب حزب منت كوصو دليو ببربعته خوينوم كحلو نربعته غجله وتهدرات احليفو هابو سلازي بيتروس بيت ما اسرتي يحلو نبره اتا بيت ክርስቲያን ግና ምንታው ተጊሃ ናብ አምላኽ ትጽሊ ነበረት ሄሮዶስ ንጴጥሮስ ናብ ፍርዲ ከቅርቦ ሓሲቡ ነበረ እንተኾነ በታ ናብኣ እትወግሕ ለይቲ ጴጥሮስ አሞንጎ ክልተ ዓቀይቲ ብክልተ መቁሕ ተኣሲሩ ደቂሱ ነበረ እቶም ሓለውት ከኣፍ ደገ እቲ ቤት ማእሰርቲ ኮይኖም ይሕልው ነበሩ እነሆ ከዓ መልአክ እግዚአብሔር ተራእየ አፍታ ቤት ማእሰርቲ ከኣ ብርሃን አንጸባረቀ ንጴጥሮስ ውን መሰንገላኡ ተንከዮ ቀልጢፍካ ተንስ ኢሉ አበራበሮ እትመቃውሕ ድማ ካብ እዳው ወደቀ እትመላእካ ተዓጠቅ አሳንካውን እቱ ቦሎ ንሱ ድማ ኸሙ ገበረ በቲ መላእካ ክዳንካ ተኸደን እሞ ሰዓበኒ ቦሎ ጴጥሮስ ወፂኡ ሰዓቦ እንተኾነ ራእይ ዝርኢ ዘሎ ይመስሎ ነበረ እምበር እቲ ብመላእክ ዝኾነ ሓቂ ምዃኑ ኣይፈልጥን ነበረ ነታ ቀዳመይትን ካልአይትን ማዕጾ ዝሕልው ምስ ሓለፉ ናፍታ ናብ ከተማ ተመርሕ ማዕጾ ሓጺን በጽሑ ባዕላውን ተኸፍተትሎም ወፂኦም ከዓ ሓንቲ መገዲ ሓለፉ ሽዑት መልአኽ ሓደጎ ጴጥሮስ ከዓ ናብ ልቡ ምስ ተመልሰ ድማ እግዚአብሔር መልአኹ ልኢኹ ካብ ኢድ ሄሮድስን ካብቲ ህዝቢ ኣይሁድን ዝጽበይዎ ዝነበሩ ኩሉን ከም ዘድሓነኒ ሕጂ ብሓቂ ፈለጥኩ በለ ካብ መዝሙር 34 ምስጋና ነትሕያዋይ አምላኽ ንእግዚአብሔር ኩሉ ጊዜ አመስግኖ ውዳሴኡ ንሐዋሩ አባፈይ እዩ ንእግዚአብሔር በትዝገበሮ ከመስግኖ እየ ጥቋዓት ዝሰሚዖም ክሕጎሱ እዮም ንእግዚአብሔር ምሳይኮንኩ ምዕብይዎ ንስሙ ሓቢርና ልዕል ነብሎ እግዚአብሔር ለመንክዎ ንሱውን መለሰለይ ካብ ኩሉ ፍርሃተይ አናገፈኒ ጥቋዓት ናብ እግዚአብሔር ጥሙቱ እሞ ይሕጎሱ ከተውን አሓፍሩን እዚ ምስኪን እዚ ኣወየ ንእግዚአብሔር ውን ሰምዖ ካብ ኩሉ ጸበባኡ አድሓኖ መልአኽ እግዚአብሔር ኣብ ዙርያ እቶም እግዚአብሔር ዝፈርህዎ ይሰፍር ካብ ድንገት ከዓ የናግፎም እግዚአብሔር ሰናይ ምዃኑ ጣዕሙን ረአዩን ኣብኡ ዝውከል ሰብ ብሩኽ እዩ ነቶም ዝእዘዝዎ ገለ ኣይጎድሎምን እዩ እሞ ኣቱም ቅዱሳኑ ንእግዚአብሔር ኣምልኽዎ ኣናብስ ይስእኑን ይጠምዩን ንእግዚአብሔር ዝእዘዝዎ ግና ሰናይ ዘበለ ኮቶ ኣይጎድሎምን እዩ ደቀየ ንዕስምዑኒ ኣነ ከዓ ፍርሃት እግዚአብሔር ክምህረኩም እየ ጽቡቕ ክነብር ዝደሊ መን እዩ ሓጎስ ዝመልኦ ነዊሕ ዕድመ ክረክብ ዝደሊ መን እዩ እምበር ካብ ክፉእ ምዝራብ ተኸልከል ሓሶት ውን ካብ ኣፍካ ኣይውፃእ ካብ እከይ ረሓቕ ሰናይ ከዓ ግበር ንሰላም ድለያን ሰዓባውን እግዚአብሔር ንጻድቃን ይሕልዎም ኣውያቶም ከዓ ይሰምዕ ነቶም ገበርቲ እከይ ግና ንመዘከርታኦም ምእንቲ ኸጥፍእ ይጻረሮም ጻድቃን ናብ እግዚአብሔር የእውዩ ንሱ ድማ ይሰምዖም ካብ ኩሉ መከራኦም የናግፎም እግዚአብሔር ነቶም ልቦም ዝተሰብረ ቀረባኦም እዩ ነቶም መንፈሶም ዝተደቕሰ ድማ የድሕኖም ናይ ጻድቕ መከራ ብዙሕ እዩ እግዚአብሔር ግና ካብ ኩሉ የናግፎ እግዚአብሔር ንኹለንተናኡ ይባልሆ ካብ ዕጽምቱ ድማ ሓንቲ እኳ ኣይትስበርን ክፍኣት ንኽፉእ ሰብ ይቐትሎ ንጻድቕ ዝጸልኡ ከዓ ክኹነኑ እዮም እግዚአብሔር ንባሮቱ ይብጀዎም ካብቶም ኣብኡ ዝምዕቆቡ ከዓ ሓደ እኳ ኣይክሓፍርን እዩ ካልኣይ ንባብ ካብ ካልአይቲ መልእኽቲ ሐዋርያ ጳውሎስ ናብ ጢሞቴዎስ ካብ ምዕራፍ 4 ካብ ፍቕዲ 6
أنس درو خسوا قريبا اللخو معلت موتيون بصحا إيا سناي قدلي تقالي إيه قوياي ودي إيه نتا أمنت أون حليا إيه دقيم تقونع فرادي زخونة قويتا بتا معلتتي أزهبني أخليل صدقي تنبير الله الله إزقنا نتم نمقلاتو هارر زبلو خلاتم دما أيومبر ناي تراي أيكونن إتو وانجيل بملات بأي من تخصبخ كل مهزابون من تخصمعو قنا قويتا مساي كوينو أبرتعني كاباف أنبساون أناقفني إزابير كاب كله كوي قبريخ أناقفني بدحان حاليو خانابتا سمياويت منقستو قوتوني إيو نعو خبز العالم نزل العالم كبريخنو آمين نعلم وانجيل كوانجيل ماتيوس كام معرف 16 كافقدي 13 يسوس الهاجر قيساريا نا فيليبوس مسبصحه سبات نود سب من يبلو إلو ندق مزامرتو حتتم نساتم دما قاليوم يوحنس متما قاليوم إلياس قاليوم إرمياس ويدما حدا خاب نبيات إيو زبلو ألو بلو نسخاتكم كي من إيو تبلوني بولم سمون بطرس دما نسخا خريستوس ودي هياو أملاخ إيخا إلو ملسلو يسوس دما سمون وديونا يتاب سمايات زلو أبوي دا أمبر سغان دمن أيقلت الكان أمو بسو إيخا إلو ملسلو أنا خابلك اللغو نسخا بطرس إيخا أبعليزي خوحيزي دما نبت غرسياني كهانسا إيه تجيتات سيول دما أي كحيلوان إيوم مروتات منكس سمايات دما خيبكا إيه أمدرز آسر كايو أف سماي أسر قوون إيو أمدرز فتح كايو خا أف سماي فتح قوون إيو بولو إزي بسرات وينجيل قويتانا إيو بحق فقرات حواتين حاتين أبتم عنود نايبة تغرسكنا بيتروسن باولوسن قدوس بيتروس قدوس باولوس أنا خبرن كلنا بحق خنستوعل فقرات حواتين حاتين كمي اتوانجيل بخميز متأنا غنري بابوتاتنا بيلو هياو وانجيل هياو توفيت كمي تقليو تو قبتي قال أملاخ بونجي تتعفيو قال أملاخ نبلو تتعفوز متأنا قدوس صحفات نبلو فت مزقبا عيمانو تالوكم كتريو وتقولوا حدا خفال مبزحتو بزح كفال قالو زي تتعفي جن هياو توفيت كوينو لمدي كوينو تكبارات كوينو تكبار هيمانوت كوينو أنا كابوبنا بيتروسن باولوسن جميرو ساعجوم زلو بوتاتنا من قستاب كيدانة توماس فقري يخيد هياوي زي فقرات حواتين حاتين نعو خنستوعل سلازي لومي تبع اللعب بيتروسن باولوسن نبعلالنا بحق خانريو مالنا تزحلفو سقعي أفتقبر هوارات بيتروس يزارب رأي خوينو ترأيوه خفتو يتما أسرتي مخاوني حاتين مع صوخي ترفز اللوه كابو تملاخ زي أبير كوت أقول لنري باولوسن بزح سقمات حليفو دارقا يموتا يسرور جرم قديفومو خاو خقصلن قولات تتلوخو نري بزح سقاي محليفهم أما جرشون بسماعة النتي فقرات حواتين حاتين هيوتهم زحلفنا كلتيوم بيتروسن باولوسن فقرات حواتين حاتين أبوتاتنا نايت إمنات حزنان نبرو زولنا معتبنا هي أو كينو خان خنا بركة أبزي كنت شحن 26 بخمي نسعر نحنا نسألي يو فقرات حواتين هاتين كل صلوات سعري صلوات صوم سعري اللو إمنتنا نخنا برو سوتافي خا اللو سوتافي مستيرات سوتافي نايتي بحبار من بركة اللو معدي مهين اللو فقرات حواتين هاتين بزن خيد سون ريو علنا توانجل ناب كلتا نقرات يمتعنا حدا من يوتيوب لو بتخرسياني يبرسلو زلو يسوساو تابتا خريستوساويان مالت يا تابتا خرسيان من تزيت خريستوس انتاي زقونا خنفلطو كاوي خان تملسينا بيتروس مستي يسوس حتى زلو تتحاها زي حدا بزع خريستوسيو تحدا بزع خريستوساويان بزع خريستوساويان كانو نبيتروس نسخا خوحيخا نايزيوم كريستوساويان بيت خريستيان نبلا زلنا حزب اغزابير كريستوساويان ناتوم كأنسخا مسرت إخا أبخا قانس أيز بلو زلو إذا محبرة أمنتي حزب اغزابير كريستوساويان سلازي أنا قابل كاللخو نسخا بيتروس إخا قبل علي زخو حزي دما
ንቤተ ክርስቲያን ካንጻይ ይኽብሉ ከሎ ንሰምዕ ብንጹር ፍቁራት ሕዋቴን ሓተይን ዘማቲ የብሉን ካው ቀጺሉ ቅድሙ ዘሎ ሕቶ እቲ ዘገድሰና እሱኻ እንታይ እዩ ኢየሱስ ንወዲ ሰብ መን ይብልዎ ብዛዕት ክርስቶሳውያን ታ ክርስቶሳውያን ቶም ቤተ ክርስቲያንና ክርስቶስ ካቲ መን እዩ ይትሕቶ እምበር ምንቲ እዚ ኢየሱስ ዘምጽ ዝሓቶ ዘሎ ሕቶ እዩ ንወዲ ሰብ መን እዩ ይብልዎ ኢሉ ደቂ መዛሙርቱ ሓተቶም ካልኦት ክምልሱ ኣይንሰምዕን ሳቶም ድማ ይብል ብንጹር ገሊኦም ዮሐንስ መጥመቕ ይብሉኻ አንስኻ ዮሐንስ መጥመቕ ካብሎ ኣለዉ ስለዚ ተኸተልትና ዮሐንስ መጥመቕ ነይሮም እዮም ኣብቲ እዋንቲ ገሊኦም ኤልያስ ይብሉኻ ኤልያስ ካታ ዓብዪ ነቢይ ናይቲ ብሉይ ኪዳን እዩ ገሊኦም ኤርምያስ ይብሉኻ ኤርምያስ እውን ነቢይ ናይቲ ብሉይ ኪዳን በልዎ ገሊኦም ከዓ ሓደ ካብ ነቢያት እዩ ኮታ ነቢይ ምዃኑ ተቐቢሎም ኣለዉ እቶም ህዝቢ እዚ እቲ እኹል ነይሩ ፍቁራት ሕዋቴን ሓቴን ናይ ብዙሓት መልሶም እውን ኣብኡ ተሪፉ ካብቶም ተኸተልትና ኢየሱስ ናይቶም ሃዋርያት እዚ ነይሩ ንስኻትኩም ከመን ትብሉኒ በሎም ናብኦም እዚ ዓብ ሕቶ እዩ በሎም ወላ ካልኦት ክምልሱ ኣይንሰምዕን ስምዖን ጴጥሮስ ግና ንስኻ ክርስቶስ ወዲ ህያው ኣምላኽ ኢኻ ክልተ ዓበይቲ ነገራት እዩ ክርስቶስ ኢኻ ሓደ ወዲ ህያው ኣምላኽ ኢኻ ወልደ ኣብ ወልደ ማርያም ፍቁራት ሕዋቴን ሓተይን ምስጢረ ስጋዌ ንብሎ ዘለና ስለዚ ኣብ ኢየሱስ ኢና ንሪኦ ዘለና ስለዚ ንስኻ ወዲ ህያው ኣምላኽ ኢኻ ንስኻ ክርስቶስ ኢኻ ትቕቡእ ኢኻ ትመሲሕ ኢኻ እቲ መጺኡ ከድሕነና ዘለዎ ኢኻ ስለዚ ብሓቂ ዓብዪ ምስክርነት ናይቲ ተመክሮ እዩ ዝገብር ዘሎ ኣቦና ጴጥሮስ በዚ ከዓ ኢየሱስ ድማ ስምዖን ወዲዮና ስምዖን ነይሩ ሽሙ ድሓሪ ጴጥሮስ ኮይኑ እቲ ኣብ ሰማይ ዘሎ ኣቦይ ደኣ እምበር ስጋን ደምን ኣይገለጸልካን ስለዚ ዓብዪ ተገልጾ እዩ ዝንበኒ ስምዖን ሓውና ሕጂ ጴጥሮስ ዝኸውን ዘሎ ከውሒ ማለት እዩ ከዓ ንሱ መሰረት ማለት እዩ ኣብኡ ዝስረት ኣቦይ ደኣ እምበር ዝገለጸልካስ እቲ ኣብ ሰማያት ዘሎ ኣቦይ ደኣ እምበር ስጋን ደምን ኣይገለጸልካን ስለዚ ኣቦ ፈቃር ኣቦ እዩ ዝብል ኢየሱስ ኩሉ ስርሑ ምስ ኣቦኡ እዩ ታቡ ዝበሎ ኣቦና ከዓ ንኾን ከዓ ንዓና ከዓ ኣቦና ኣብ ሰማይ ትነብር ኢሉ ምሂሩና ፍቁራት ሕዋቴን ሓተይን እንተዚ በዚ ክንነብር እሞ በቲ ኣቦና ጳውሎስ ዝብሎ ዘሎ ቡ30-60 ሚእቲ እናፍረና ኣብ ህይወትና ግብረ ፍትሕን ግብረ ሰናይን ፍቁራት ሕዋቴን ሓተይን እናፍረና መጨረሹ ከምቲ ኣቦና ጳውሎስ ዝዛዝሞ ዘሎ ክንዛዝም እዩ ኣብነት ጥራሕ ዘይኮነን የሳቶም ንኢየሱስ ክርስቶስ እዮም ተኸቲሎሞ ንሕና ከዓ ንኢየሱስ ክርስቶስ ምስ ንዖም እናተኸተልና ንኽተሎ እቲ ህይወት ከም ክርስቶሳውያን ስለዚ ነዚ ጳውሎስ ጽቡቕ ክዛዝሞ ከሎ ንጢሞቴዎስ ንሪኦ ኣነ ድሮ ክስዋዕ ቀሪባ ኣለኹ ይብል ኣቦና ጳውሎስ መዓል ቲሞቴይ እውን በፂሓ እያ ሰናይ ገድሊ ተጋዲለ ጉያይ ወዲኤ እየ ነታ እምነት እውን ሓልያ እየ እታ ማዕተብ እዚኣ ተፍሪ ማዕተብ እያ ደጊም ትቑኑዕ ፈራዲ ዝኾነ ጎይታ መዓልቲ እቲኣ ዝህበና ኣኽሊል ጽድቂ ተነቢሩለይ ኣሎ እዚ ግና ንምግላጹ ሃረር ንዝብሉ ንኹላቶም ንዓይ ንዓኻ ንዓኺ ዳ እዩ እምበር ንዓይ ጥራይ ኣይኮነን ይብል ጳውሎስ ብንጹር ይነግረና ንኹላትና ጽዋዕታና ንሱ ምዃኑ ፍቁራት ሕዋቴን ሓተይን በዚ እምበኣርከስ ንሕና እውን በርቲዕና ፍቁራት ሕዋቴን ሓተይን ተጊህና እዚ ኣብ ማፀን ክሳዕ መቓብር ዘሎ ቤት ትምህርቲ ናይ ፍቕሪ ፍቁራት ሕዋቴን ሓተይን ምስዓብ ናይቲ ክርስቶስ መገድን ሓቅን ህይወትን ንዓይ ንዓኻ ንዓኺ መገድናን ሓቅናን ህይወትናን ኮይኑ እሞ ኸነፍሪ 30-60 ሚእቲ ግብረ ፍትሒ ግብረ ሰናይ ጨው ምድሪ ብርሃን ዓለምን ምንቲ ክንከውን እሞ በዚ ከዓ እቲ ወንጌል ብምልኣት ብኣይ ምንቲ ክስበኽ ይብል ጳውሎስ ኩሎም ህዛቡን ምንቲ ክሰምዕዎ ግና ጎይታ ምሳይ ኮይኑ ኣበርትዓኒ ንዓይ ንዓኻ ንዓኺ ኸበርትዓና ካብ ኣፋና ብስ እውን ኣናገፈኒ ይብል በብዓይነቱ ተተኻሉን ኣናብስን ኣለዉ ኣብ ዓለም ንሪኦ ዘለና እግዚአብሔር ካብ ኩሉ እከይ ግብሪ ኸናግፈኒ ብድሓን ሓልዩ ከዓ ናብታ ሰማያዊት መንግስቱ ክእትወኒ እዩ ይብል ኣቦና ጳውሎስ ንዓኡ ነቲ ህያው ኣምላኽ ካብ ዘለኣለም ንዘለኣለም ክብሪ ይኹኖ ኣሜን ኢሉ ይዛዝም ንዓይ ንዓኺኻ ብሩኻት ሕዋቴን ሓተይን እዚ ክኾነልና ሓደ ኣብቲ ግብረ ፍትሕን ግብረ ሰናይን ምፍራይ ካልኣይ እቶም ሎሚ ኣቦና ጳውሎስን ጴጥሮስን ወኪሎም ዘገልግሉና ዝመርሑና ካህናት ጳጳሳት ፍቁራት ሕዋቴን ሓተይን ብፍላይ ጳጳሳት ከዓ ፍሉይ ጸሎት ክንገብረሎም
كما يبكم لكم زي أبونا بطرس أبونا باولوس بأبنات فقرات حواتين حتين ندخل زقات صقمات أما حبرسب نعو بملو خسقرو خلو خسعرو خلو صقو قبز حلهم طوبو خبهم فقرات حواتين حتين نعم نبصلتنا عين رسعيهم زي كل من تخون لنا حبيرنا نسألي وقويتا ناي سلام كا مسارحي قبرنا صلي أبزلو فقري بدل أبزلو محرات ترتر أبزلو امنات تسفى أبزيبولو تسفى سلمات أبزلو برحان حازن أبزلو بحتا قفعي أبزلو فتحي ماسرتي أبزلو فتحات كم نزر قبرنا أمين سبحاتنا أبن ولدن منفس قدسين يقون تنتقم زنبري حجن وترون نزل عالم آلمن آمين